እዩ ዝብል እዩ እቲ ቃል ኣምላኽና። ከምዚ ይብለና ኣብ ወንጌል ዮሃንስ ምዕራፍ 6 ፍቕዲ 39 40 ብሓደ ኣለዋ። ብስም የሱስ ክርስቶስ ከንብቦ እየ። ወንጌል ዮሃንስ ምዕራፍ 6 39 40። ንወዲ ሪኡ ብኡ ዝኣምን ዘበለ ናይ ዘላለም ህይወት ክረክብ፣ ኣነ እውን በታ ዳሕረይቲ መዓልቲ ከተንስኦ። እዚ ፍቓድ ኣቦይ እሞ፣ ከምቲ ንሱ ዝሃበኒ ዘበለ በታ ዳሕረይቲ መዓልቲ ከተንስኦ እምበር፣ ሓደ እኳ ከይጠፍእ፣ እዚ እውን ፍቓድ እቲ ዝለኣኸኒ እዩ ይብል ቃል ኣምላኽ። ኣሜን። ሃሌሉያ። እንታይ ኢሉ? ንወዲ ሪኡ ብኡ ዝኣምን ዘበለ ናይ ዘላለም ህይወት ክረክብ ኢሉ። ኣሜን። ሃሌሉያ። ሃሌሉያ። ንዕኡ ምርኣይ ናይ ዘላለም ህይወት እዩ። ንእግዚኣብሔር ሪኦምሲ ኣይኣመኑን። ፈሪሳውያን ይኹን ኣይሁድ ይኹኑ ብምሎምሲ እናረኣይዎ ኣብ ማእኸሎም እናተመላለሰ ከሎ ጎይታ የሱስ ክርስቶስ ኣይኣመኑን። ስለ ዘይኣመኑ እዩ ኣብዛ ምዕራፍ 6 ከምኡ ዝብል ዘሎ። ርኢና ክንኣምንሲ እንታይ ትእምርቲ ትገብር ይብልዎ። እንታይ ተኣምራት ትገብር? ከምቲ ሙሴ እንጀራ ዘውረደ ካብ ሰማይ ማና ዶ ከምኡ ተውርድ ክብልዎ ጀሚሮም። ንሳቶም ዝጽበዩ እንታይ እዮም? ብግብሪ ክርእዩ። እቲ ጎይታ ህይወት ዝህብ ዘድሕን ብኣካሉ ኣብኡ እንከሎሲ ንሳቶም እንታይ ይጽበዩ? ተኣምራት። ንሳቶም ዝጽበዩ ነይሮም እንታይ? ገለ ነገር ዝጭበጥ። ግን ጎይታ ዝብሎም ዘሎ እንታይ እዩ? ንወዲ ርእዩ ዝኣምን። ንዓይ ኣነ ማእኸልኩም ከለኹ እናተመላለስኩ ከለኹ ዘይኣመንኩም እሲ ተኣምራት ርእየስ ንምንታይ እዮም በቲ ተኣምራት ክትኣምኑ ትሓስቡ ኣለኹም? ኣነ እኳ እየ ክርስቶስ ይብሎም ኣሎ። ኣነ እኳ እቲ መድሓኒ፣ ብኣይ እመኑ እሞ ክትድሕኑ እዩ ዝብሎ ዘሎ። ክሕግዘኒ ከፍር ሓወይ፣ ወንጌል ዮሃንስ ምዕራፍ 1 ፍቕዲ 39 እንድሕር ርኢኻለይ ጽቡቕ ነይሩ። ወንጌል ዮሃንስ ፍቕዲ 1፣ ምዕራፍ 1 39። ንሱ ንዑ ረኣዩ በሎም። መጺኦም ኣበይ ከም ዝሰፈረ ረኣዩ። ሽዑ መዓልቲ እውን ምስኡ ወዓሉ። ኣስታት 9ይቲ ሰዓት ኣቢላ ኸኣ ነበረት። ጌታ ይባርካ። እዞም ክልተ ሰባት፣ እዞም ክልተ ደቂ መዛሙርቲ፣ ደቂ መዛሙርቲ ዮሃንስ መጥምቕ እዮም። እንድርያስን ፊልጶስን ዝበሃሉ ቃል እዮም ሰሚዖም። ጠጠው ኢሎም እንከለዉ ዮሃንስ መጥምቕ እንሆ ገንሸል ኣምላኽ እዩ፣ እንሆ ሓጢኣት ዓለም ዘርሕቕ ገንሸል ኣምላኽ እዩ ተዛሪቡ። ብኡ ንብኡ ንጎይታ የሱስ ክርስቶስ ክስዕብዎ ጀሚሮም። ሰሚዖም እዮም እዚኦም። ኣብዚ ምዕራፍ 6 ዝረኣናዮ ግን ብዙሕ ተኣምራት እናገበረ እዩ ጎይታ የሱስ ክርስቶስ ዝመጽእ ዘሎ። ገና ግን ተኣምራት ይጽበዩ ነይሮም። ናይዞም ክልተ ፍሉይ ነገር ዝገብሮም እንሆ ገንሸል ኣምላኽ ሓጢኣት ዓለም ዘርሕቕ ኢሉ ዮሃንስ መጥምቕ ዝተዛረበ ደድሕሪ የሱስ ክርስቶስ ክስዕቡ ጀሚሮም። ንመን ትደልዩ ኣለኹም ምስ በሎም፣ ንዓኻ ምስ በልዎ እንታይ ኢሉ? ረቢ ኣበይ ሰፊርካ ኣለኻ ኢሎሞ። ንዑ ረኣዩ ኢልዎ። ስለዚ ንዑ ረኣዩ ምስ በሎም ከይዶም ምስኡ ወዓሉ ይብለና። ንሱ ከዓ ንዑ ረኣዩ በሎም። መፂኦም ኣበይ ከም ዝሰፈረ ረኣዩ። ሽዑ በቲ መዓልቲ እውን ምስኡ ወዓሉ። ኣስታት 10 ሰዓት ኣቢላ ከዓ ነበረት ይብለና። ስለዚ ሙሉእ መዓልቲ ከዓ ምስኡ ውዒሎም። ክርእዩ ኢሎም ምስ ከዱሲ ዘውዕል እዩ ጎይታና። ክርእዩ ኢሎም ምስ ከዱሲ ዝፍቶ እንዲ ደስ እንዲ ዝብለካ መመሊስካ ምስኡ ደገም እንዲ ዝመፅካ። ክርእዩ ኢሎም ምስ ከዱስ ኣይተመለሱን ርእያም ኢሎም ምስኡ ዋዒሎም። ስለዚ እዞም ሰባት እዚኦም ሰሚዖም እዮም። ከምቲ ንሕና ኣነ ንስኻትኩምን ምስ ሰማዕና ምስ ኣመንና ንድሕን ከምኡ እዮም። መጀመርያ ሰብ ክሰምዕ ኣለዎ። ከምኡ ኢና ከምኡ ዝብለና ዋላ ቃል ኣምላኽ ምሽ መጀመርያ ምስማዕ ኢሉ፣ ምስማዕ ከዓ ብቃል ክርስቶስ ኢሉ። ስለዚ መጀመርያ ክንሰምዕ ኣለና። ዋላ ኣብ ኤፌሶን ክዛረብ ከሎ ምስ ሰማዕኹም እሞ ምስ ኣመንኩም መንፈስ ቅዱስ ተሓተምኩም፣ ብዕርቡን መንፈስ ቅዱስ ተሓተምኩም። ስለዚ መጀመርያ ሰሚዖም፣ ንሕና ከዓ ሰሚዕና ኢና። ስለዚ እዞም ሰባት እዚኦም ብፁዓን እዮም። እዞም ሰባት እዚኦም ጻድቃን እዮም። ምስ ዮሃንስ እኮ ይመላለሱ ነይሮም እዮም። እዚ ጥራይ ኣይኮኑን ሰሚዖም እዞም ሰባት ግን። ዮሃንስ መጥምቕ ኣብዚ ናይ ኣምላኽ ሰብ እዩ። ኣይሁድ መጺኦም ክሓትዎ፣ ፈሪሳውያን ይብለና፣ ኣይሁድ መጺኦም ክሓትዎ፣ "ንስኻ መን ኢኻ?" ክብልዎ ጀሚሮም። ተለኣኾም እዮም መጺኦም። ሌዋውያን ልኢኾሞም፣ ካህናት ካብ የሩሳሌም ልኢኾም እዮም ሰዲዶሞ። ምስክር ዮሃንስ ክሰምዑ መጺኦም። "ንስኻስ መን ኢኻ?" ክብልዎ ጀሚሮም። እዚ ኩሉ እዚ እናነገሮም፣ "ኣነ እቲ እሱስ ኣይኮንኩን" ኢሎም። "እሱ ግን ኣብ ማእከልኩም ኣሎ" ኢሎም። "ንባዕለይ ኣነ ከማንስ ኣይፈለጥክዎን ነይረ፣ መን ደኣ እግዚኣብሄር ገሊጸለይ፣ እግዚኣብሄር እዩ እሱ ኢልኒ" ክብሎም ጀሚሩ። ስለዚ እዞም ደቂ መዛሙርቲ ናይ ዮሃንስ እዚ ዋላ ኣዋህሊሎም እዮም፣ ዝሰምዑ እዮም። ብጀካ እቲኣ ዝበሎ ጥራይ ዘይኮነሲ፣ ካብኡ ጀሚሮም ምስክር ዮሃንስ ሰሚዖም ዝዓበዩ እዮም። ምስክር ዮሃንስ እንዳሰምዑ ዝመላለሱ ዝነበሩ እዮም። እቲ ዝሰምዕዎ ኸኣ ዘዋህልሉ ሰባት እዮም ነይሮም። ሰሚዖም እዮም እኳ። "እቲ ምላሽካ እንታይ እዩ? እቶም ዝሓቱ ዘለዉ ምላሽ ክንሰደሎምሲ እንታይ ኢኻ ትብለና?" ክብልዎ ከለዉ፣ ንሳቶም ይሰምዑ ጥራይ ነይሮም። ይሓቱ ይነበሩ፣ ግን ይሰምዑ ነይሮም። ሰሚዖም፣ ካብቲ ንጽባሒቱ ኢሉ፣ ንጽባሒቱ ዝብለና 35፣ ኣብቲ እንድሕር ኣንቢብናዮ ዮሃንስ ምዕራፍ 1:35፣ ንጽባሒቱ ድማ ዮሃንስ ምስ ክልተ ደቀ መዛሙርቱ ከም ብሓድሽ ደው ኢሉ ነበረ። ንየሱስ ክሓልፍ ከሎ ረኣዮ እሞ፣ "እንሆ ገንሸል ኣምላኽ" በለ። እቶም ክልተ ደቀ መዛሙርቱ ኸኣ እዚ ክብል ከሎ ሰሚዖም ንየሱስ ሰዓብዎ። ስለዚ ኣብቲ መጀመርያ ምስክር እዮም ሰሚዖም። ዮሃንስ ብዛዕባ ገዛእ ርእሱ፣ ብዛዕባ ጎይታ የሱስ ክርስቶስ ክምስክር ከሎ፣ "ተኣመነ እምበር ዮሃንስ ኣይከሓደን" እዩ ዝብለና ቃል ኣምላኽ። ዮሃንስ ብዛዕባ እቲ ብርሃን ክምስክር ከም ዝመጸ እዩ ዝነግር እምበር፣ "ኣነ ብርሃን ኣይኮንኩን" ኢሉ ከም ዝመስከረ ቃል ኣምላኽ ይነግረና ኣብ ምዕራፍ 1 ቀዳማይ ጽሑፍ ዘሎ። ስለዚ እዚ ነገር እዚ የዋህልሉ ነይሮም። ወዲ መዝሙር ማለት ነቲ ወዲ መዝሙር ናይቲ ትስዕቦ ዘለኻ ሰብ ተመሃራይ ክትከውን ኣለካ። ከምኡ እንተደይኮንካ ወዲ መዝሙር ክትከውን ኣይትኽእልን ኢኻ። ስለዚ ብሓቂ ኢና ደቂ መዛሙርቲ ጎይታ። ብሓቂ እዮም እዚኦም ደቂ መዛሙርቲ ዮሃንስ ነይሮም። እቲ ዮሃንስ ዝብሎ ዘሎ ሲ ኣብ ልቦም እናዋህለልዎም ዝኸዱ ነይሮም። እቲኦም ክሓቱ እዮም መጺኦም፣ እቲኦም ክፍትኑ እዮም መጺኦም፣ እቲኦም ብዛዕባ ዮሃንስ መን ኢኻ ክብሉ እዮም መጺኦም። ነቶም ዝለኣኾም ሸማምንቲ ንዖም መልሲ ክወስዱ እዮም መጺኦም። እቲኦም ግን ብሓቂ እዮም ንዮሃንስ ዝስዕብዎ ነይሮም። ካብ ኣምላኽ ከም ዝመጸ፣ ካብ ኣምላኽ ከም ዝተንስአ ፈሊጦም እዮም። ስለዚ ወዲ መዝሙር ናይ ትኽክል ወዲ ደቂ መዛሙርቲ እዞም ክልተ ናይ ዮሃንስ ፊልጶስን እንድርያስን እዮም። ልክዕ ኸኣ ነቲ ዝብሎም ዝነበረ፣ እሱ ኸኣ እንታይ እዩ ዝብል ነይሩ? "ኣነ ኣይኮንኩን እቲ የሱስ፣ ኣነ ኣይኮንኩን እቲ ቆቦ። እንታይ ደኣ ኣነስ መንገዲ ክጸርግ እየ ዝመጻኹ። ኣነስ ሲራክ ኣሳእኑ እኳ ክፈትሕ ኣይበቅዕን፣ ኣብ ካልእ ኸኣ ክጸውር ኣይክእልን" ይብለና። እዚ ሲራክ ኣሳእን ክብል ከሎ፣ እዚ እቶም ዝሓሰሩ ባሮት ዝገብርዎ እዩ። ንኣብነት፣ ዮሴፍ ብዘይገበሮ ኣብ ቤት ማእሰርቲ ምስ ኣተወ፣ ኣብኡ ሓለቓ ኮይኑ ነይሩ። ግን እሱር ድዩ? እሱር እዋ። ሕጂ ባርያ ኮይኑ ኸኣ ሓላፊ ኣሎ፣ ሹም ዝኾነ ኣሎ። ነቶም ባሮትሲ ጎይትኦም ዝኸውን ኣሎ። እዚ ሲራክ ኣሳእኑ ክጸውሮ ክፈትሕ ኣይክእልን ዝብል ኣሎ፣ ኣይበቅዕን ዝብል ኣሎ ዮሃንስ፣ እቲ ዝሓሰረ ባርያ፣ እቲ ዝደኸመ ባርያ ዝገብሮ እዩ። ከምኡ ከማን ክኸውን ኣይክእልን እዩ ዝብል ኣሎ። ስለዚ ርእሱ ደኣ ተሓተ እምበር ከም ልዕሊ ጎይታ ምዃኑ ወይ ከም ጎይታ ምዃኑ ኣይዛረብን ዮሃንስ። ትኽክል እዩ ዝዛረብ ዘሎ ዮሃንስ ማለት እዩ። ስለዚ ካብኡ ዝተምሃሩ ሰባት እዮም እዚኦም። እቲ ትሑት ዝኾነ ኣቦ፣ ትሑት ዝኾነ ዮሃንስ ከመይ ዝበሉ ደቀ መዛሙርቲ የዕብዩ? ጎይታና የሱስ ክርስቶስ ንዝክር ኢና፣ ከመይ ዝበሉ ደቀ መዛሙርቲ ከም ዘዕበየ። ብዙሕ ውረድ እንደይብል እኳ ዝሓልፉ እንተነበሩ፣ ግን ኣብ መወዳእታ ነዛ ኩላ ኣባና ክበጽሕ ዝገበሩ ደቀ መዛሙርቲ እዮም። ስለዚ እዞም ደቀ መዛሙርቲ እዚኦም ኣዝዮም እሙናት ደቀ መዛሙርቲ እዮም። ማዕረ ክንደይ ኢና እሙናት ናይ የሱስ ደቀ መዛሙርቲ ንሕና ኸ? ጎይታ ዝበለና ንገብር። እቲ ዝበለና ኣብ ልበና ኣዋህሊልና ብኡ ንመላለስ። ዮሃንስ ከኣ የመልክተሎም ኣሎ። "እንሆ ገንሸል ኣምላኽ" ኢሎም ወዲኦም። ድሕሪ እዚ ምስኡ ክኾኑ ጸውዖም። ምስ ጎይታ ክኾኑ ኢሉ ኢኹም። እሱ ደቀ መዛሙርቲ መንገዲ ክጸርግ ይመጽእ እዩ። ናብ ጽድቂ ክመልስ ሰባት ይመጽእ እዩ። ናብ ንስሓ ክመልስ ይመጽእ እምበር ህይወት ክህብ ኣይኮነን ዮሃንስ መጺኡ። ንግዚኡ ብናይ ብርሃን ዮሃንስ ባህ ኢሉ ክነበረ ኣለና። ንግዚኡ ዮሃንስ መጺኡ። እቲ ንዘለኣለም ዘብርህ ብርሃን ግን ኣብ ማእከሎም ነይሩ፣ ግን ኣይፈለጥዎን ነይሮም። ስለዚ ንዑ ረኣዩ ዝብል ኣርእስቲ ዝሃብኮ፣ ንጎይታ ክትርኢ ኢልካ ምስ ከድካ ኢኻ ንጎይታ ትረኽቦ። እዞም ሰባት እዚኦም ክርእይዎ ኢሎም እዮም ሄዶም። ንዑ ረኣዩ ምስ በሎምሲ ከይዶም በቃ። ሪኦሞ ኸዓ ኣይተመለሱን፣ ሙሉእ መዓልቲ ምስኡ ውዒሎም። ዮሃንስ ኣዝዩ ናይ ኣምላኽ ሰብ ምዃኑ ዝኣመኑ ሰባት እዮም ከኣ ነይሮም። ኣሕዋተይ፣ ብዙሓት መምሃራን ኣለዉ፣ ብዙሓት ናይ እግዚኣብሔር ሰባት ኣለዉ ኣብዚ ምድሪ። ዜርና ዜሮም ግን ናብ ክርስቶስ ዘየጸግዑኻ እንድሕር ኮይኖም ትርጉም የብሉን። ንሕና ኸኣ ብኦም ሓሊፍና ንክርስቶስ ክንርኢ እንድሕር ዘይንኽእል ኮይንና ትርጉም የብሉን። ስለዚ ከም ዮሃንስ ዝበለ ዋላ መስኪሩሉ ኣሎ ጎይታና የሱስ ክርስቶስ ኣብ ማቴዎስ ምዕራፍ 11 ፍቕዲ 7፣ ካብ ኣንስትሲ ኢልዎ፣ ካብቲ ኣንስቲ ዝተወለደስ ካብ ዮሃንስ ዝዓቢ የለን ኢልዎ። ፍሉይ ዓይነት እዩ ነይሩ። ካብ ዕላምኡ ነቕ ዘይብል፣ ካብቲ ዝተጸውዓሉ ሎሚ እኮ ከፊእና ዘለና፣ ዋላ ቃል መጺእልና ከሎ፣ ጎይታ ተዛሪብና ከሎ እኳ ኢና ካብኡ ንንቀሳቐስ። በዓል ራእይ እናበልካስ ኣብቲ ራእይኻ ደው ትብል። መራሒ እናበልካስ ኣብቲ መሪሕነትካ ደው ትብል። እቲ ትማሊ ዝተዛረበካ ጎይታ፣ ጎይታ ተደይኮይኑ፣ ሎማዓንቲ ዝተዛረበካ ጎይታ ዳ መን እዩ ጎይታ ክብሎ? ስለዚ እቲ ጎይታ ትማሊ ዝተዛረበካ ንሱ ከዓ ሎሚ ጎይታ እዩ። ስለዚ እዞም ሰባት እዚኦም፣ እዞም ክልተ ደቂ መዛሙርቲ፣ ኣዝዩ ዝገርመኒ እቲ ልቦም ልክ ናይ ወዲ መዛሙርቲ ልቢ ዘለዎም እዮም። ናይ ወዲ መዛሙርቲ ልቢ ክህልወና ኣለዎ። ደቂ መዛሙርቲ ጎይታ ክንከውን ልብና ትሑት ክኸውን ኣለዎ። እቲ ዝብለናስ ክንኣምኖ ኣለና። እንተዘይህሉስ ኣይምበልኩኹም ነይረ ኢሉና ጎይታ የሱስ ክርስቶስ። ክኸይድ ስፍራ ከዳልየልኩም ክመጽእ ኢሉ፣ እንተዘይህሉስ ኣይምበልኩኹም ነይረ። ሓቂ እየ ዝብለኩም ዘለኹ፣ ዘየለ ኣይኮንኩን ዝብል ዘለኹ ኢሉ። ስለዚ ሓቂ ምዃኑ ኣሚንናስ ኣብቲ ሓቂ ንዮሃንስ ክንድዚ ዝኣመኖስ ንጎይታ ዝኣክል ሲ እንታይ ኢና ንኣምኖ? ስለዚ ፊልጶስን እንድርያስን ንጎይታ ስዒቦሞ፣ ሙሉእ መዓልቲ ምስኡ ውዒሎም፣ ተማሂሮም፣ ንሱ ብሓቂ ክርስቶስ ምዃኑ ከዓ ፈሊጦም። ብዙሓት ኩላህና ጎይታ ኣይኮነን ጸዊዕና መጺና፣ ገለ ጎይታ ተገሊጽልና ክንመጽእ ዝመጻና ክንህሉ ንኽእል ኢና። መብዛሕትና ግን ብኣሕዋት ኢና ወንጌል ተመስኪርልና፣ ብኣሕዋት ኢና ወንጌል ሰሚዕና መጺና። ኣብቲ ዘምጽኡና ኣሕዋት ኣብኣቶም እንድሕር ንውከል ኮይንና፣ ጽባሕ ንግሆ ንድሕሪት ምስ ተመለሱ ወይ ናብ ዓለም ምስ ተመለሱ ክንምለስ ኢና። ብዝተፈላለየ መጺና ክንከውን ንኽእል ኢና፣ ቤት ኣምላኽ ናብ ምድሓን፣ እንተ ብሕልሚ፣ እንተ ብራእይ፣ እንተ ወንጌላውያን መስኪሮምልና፣ እንተ ኣሕዋት መስኪሮምልና። ንጎይታ ክንርኢ ዘይንኽእል እንድሕር ኮይንና፣ ንጎይታ መጺና ዘይንፈልጦ ብግልና እንድሕር ኮይንና፣ ጽባሕ ንግሆ ክንጠፍእ ንኽእል ኢና። እቲ ዘምጻና ሰብ ወይ ንድሕሪት ተተመሊሱ ክንምለስ ንኽእል ኢና። ሰብ ንጎይታ ስለ ዘይሪኦ፣ ነቲ ሰብ እዩ ዝርኢ። ፍረ ሓወይ እንድሕር መስኪሩ ምጽእኒ፣ ንፍረ ዝርኢ። እዛ ማሕበር ጠንጢኑ እንድሕር ካልእ ማሕበር ከይዱ፣ ደድሕሪ ዝኸይድ ሽዑ። ንጎይታ ኣይኮንኩን ዝፈልጥ፣ ንፍረ ዝፈልጥ። ናይ ሎሚ ጸገም ኮይኑ ዘሎ ንሱ እዩ። ክንዲ ንጎይታ ንርኢ፣ ክንዲ ንጎይታ ብዓይንና ንረኽቦ፣ ብሰብ ክንረኽቦ ንደሊ። ኣብዚ ዘበን እዚ ንርኢ ኣለና። ንነቢያት ክንደይ ሻዕ ትኸፍል። ካብ ሃገር ናብ ሃገር ዝኸይድ ክንደይ ሰብ እዩ። ነቢያት ክረክብ ኢሉ፣ እቲ ናይ ልቡ ክዛረቦ፣ ስለ ጽባሕ ክዛረቦ። ንምድሓን ብዝተፈላለየ መጺና ክንከውን ኢና ከም ዝበልኩዎ። ግን መጺና ንጎይታ ክንሪኦ ብግዲ ኣለና። ንጎይታ ተዘይርኢናዮ ሓደ መዓልቲ ክንጠፍእ እውን ንኽእል ኢና። ወይ ኮንቱ ዝኾነ ምምልላስ ክንመላለስ ኢና። ኣብ ሰብ ኢና ንውከል። እቲ ኣብ ሰብ ዝውከል ከኣ ርጉም ይኹን ኢልዎ ኣሎ ቃል ኣምላኽ። ስለዚ ንክርስቶስ ክንረኽቦ ኣለና ኣሕዋተይ። ከምቲ ዝብሉና ኣብቲ ቤት ትምህርቲ ምድሓን ንክርስቶስ እዮም ዘመልክቱና። ከምቲ ዝብሉና ኣብቲ ትምህርቲ ወዲ መዝሙር ወይ ትምህርቲ ኣገልግሎት ንክርስቶስ እዮም ዘመልክቱና። ንክርስቶስ ክንረኽቦ ተዘይክኢልና ኮንቱ ዝኾነ ኣገልግሎት፣ ኮንቱ ዝኾነ ምምልላስ ክንመላለስ ከኣ ንነብር ማለት እዩ። ስለዚ ንክርስቶስ ክንረኽቦ ነቲ መሲሕ። ስለዚ እዞም ሰባት እዮም ምስ ተመስከረሎም፣ ዮሃንስ በቲ ዝሃቦ ምስክርነት ምስ ሰምዑ ኣይተወላወሉን። ከይዶም ደድሕሪኡ ስዒቦም ንክርስቶስ ከኣ ረኺቦሞ። ንክርስቶስ ከም ዝረኸብዎ 100 ሚእታዊት እዮም ተዛሪቦም። ኣብቲ ጽሑፍ ክዛረብ ከሎ ከምኡ ኢሎም፣ 31፣ ካብ 30 እንድሕር ጀሚርናዮ፣ እቲኣ ዮሃንስ ምዕራፍ 1፣ ፍቕዲ 30፣ ካብቶም ንዮሃንስ ሰሚዖም ንየሱስ ዝሰዓብዎ ክልተ፣ እቲ ሓደ እንድርያስ ሓዉ ስምዖን ጴጥሮስ እዩ ኢልዎ። 31፣ ንሱ ቅድም ሓዉ ስምዖን ረኸቦ እሞ፣ ንመሲሕ ክርስቶስ ዝትርጉሙ ረኺብናዮ በሎ። ዋው፣ ኣሜን። 100 ሚእታዊት በቃ ከይተጠራጠሩስ ንክርስቶስ መሲሕ ዝትርጉሙ ረኺብና ኢልዎ ንሓዉ ክምስክረሉ ከሎ። ስለዚ መጀመርያ ንስኻ መጺኻ ንክርስቶስ እንድሕር ረኺብካዮ፣ ብድሕሪኡ ዝመጽእ ሰብ ኣብ ክርስቶስ እናሰረትካዮ ኢኻ ትኸይድ። እቲ ቀንዲ ጸገም ኮይኑ ዘሎ፣ እቲ ኣብ ቅድሜኻ ዘሎ ንክርስቶስ ከይረኸቦ እንድሕር ጸኒሑ፣ ኩላኻ ከይረኸብካዮ ትኸይድ። ኣብ ጌጋ ኣድራሻ ኣለኻ ማለት እዩ። ቁኑዕ ኣድራሻ እንተደይ ሒዙ እቲ መራሒ፣ ኩሉ ግዜ ብጌጋ ክትኸይድ። ስለዚ ንመሲሕ ንክርስቶስ ዝትርጉሙ ረኺብናዮ። ኣርባዕተ ነጥቢ ገይሩ እኳ ይዛረብ ዘሎ። ዋላ ሓደ ነገር ኣይረኣዩን ካብ ክርስቶስ። ተኣምራት ኣይረኣዩን። ፈውሲ ኣይረኣዩን። ጀካ እታ ዮሃንስ ዝመስከረሎም ብዓይነቶም ዝረኣዩ፣ ምስኡ ዝወዓሉ ሓንቲ መዓልቲ። ንጽባሒት እኳ እዩ ዝብል ዘሎ። ክንደይ ዓመት ጌርና ኣለና ኣብ ጎይታ ንኸውን፣ ነንባዕልና ንፈልጦ? ክንደይ መዓልቲ ወጺና መስኪርና ንኸውን? ምስ ዝፈለጥናዮ ክርስቶስ ክንደይ መዓልቲ ነጊርና ንኸውን? ክንደይ መዓልቲ ርግጸኛታት ኮይና ጎይታ የድሕን ኢልና ተዛሪብና ንኸውን? ክንደይ መዓልቲ ርግጸኛታት ኮይና ድሒነ ኢልና ተዛሪብና ንኸውን? ሓደ ሓደ ግዜ እኮ እቲ ኩነታት ናይቲ ከተማ፣ ናይቲ መናፍስቲ፣ ናይቲ ኣየር ፈሪኻ እኮ ከም በቃ ክትምስክር ዘይትኽእለሉ እዋን ኢና ንበጽሕ። ብልክዕ ግን ንክርስቶስ ዝረኸብና ሰባት እንኸውን፣ ሽዑ ንሽዑ ኬድና ወንጌል ንመስክር ኢና። ሽዑ ንሽዑ ወጺና እቲ ዝጠዓምናዮ ክርስቶስ፣ እቲ ዝፈለጥናዮ ክርስቶስ መፍለጥና ነይርና። ናብ የሱስ እውን ኣምጽኦ፣ የሱስ ከኣ ጠሚትዎ፣ "ንስኻ ስምዖን ወዲ ዮና ኢኻ፣ ንስኻ ኬፋ ጴጥሮስ ዝትርጉሙ ክትበሃል ኢኻ" በሎ። 33፣ ንጽባሕቲ የሱስ ናብ ገሊላ ክኸይድ ደለየ፣ ንፊልጶስ ከኣ ረኸቦ እሞ፣ "ሰዓበኒ" በሎ። ፊልጶስ ከኣ በዓል ቤተሳይዳ፣ ዓዲ እንድርያስን ጴጥሮስን እዩ። ፊልጶስ ንናትናኤል ረኸቦ እሞ፣ "እቲ ሙሴ ኣብ ሕጊ ነቢያት እውን ብዛዕባኡ ተጻሒፉ ዝጸሓፉ የሱስ ወዲ ዮሴፍ በዓል ናዝሬት ረኺብናዮ" በሎ። ፊልጶስ ከኣ በቃ ቃል ኣምላኽ ጠቒሱ፣ ካብ ኦሪት ጀሚሩ እቲ ሙሴ ዝበለ ዝጸሓፎ፣ ነቢያት ከኣ ብድሕሪኡ ዝደጋግምዎ ዝነበሩ፣ ክርስቶስ ረኺብናዮ፣ እቲ መሲሕ ረኺብናዮ ኢሉ ከኣ ንናትናኤል ክምስክረሉ ጀሚሩ። ከመይ ዝበለ ምግላጽ እዮም ረኺቦም እዞም ሰባት? 36፣ ናትናኤል ድማ፣ "ናብ ናዝሬት ዶ፣ ካብ ናዝሬት ዶ ገለ ሰናይ ይወጽእ ይኽእል እዩ?" ኢሉ ንፊልጶስ፣ ፊልጶስ ከኣ፣ "ንዓ ርአ" በሎ። ከምታ ጎይታ ዝበሎ፣ "ንዓ ርአ፣ ንዑ ርኣ" ኢልዎ። ብዮሃንስ ሰሚዖም ዶ ከይዶም እዞም ሰባት እዚኦም? ንፊልጶስ ከኣ፣ "ንዓ ርአ፣ ርኢኻ ክትኣምን። ኣነ ተዛሪበካ ኣይኣመንካ፣ ንዓ ርአ።" ጎይታ ዝረአ እዩ ኣሕዋተይ። ኣብ ህይወተይን ኣብ ህይወትኩምን እንድሕር ዘይረአ ኮይኑ፣ ከመይ ጌርና ክንምጽኦ? ዘይሰምዑ ድዮም ኮይኖም? ዘይነስምዕ ዲና ይኾና? ዘይንምስክር ዲና ኮይና? ግን ኣይተገለጸን ኣብ ህይወተይን ህይወትኩም። ኣብ ናብራይን ናብራኹምን ኣይተገለጸን። ኣብ ማሕበርና ኣይተገለጸን። ጎይታ ብምልኣት ምስ ዝግለጽ ግን ንዓ ርአ ኢልና ዝረአ ከኣ መርኣና ነይርና። ዝወሃብ ከኣ ምሃለወና እሞ ሰባት ከኣ ምኣመኑና ነይሮም። ምርኣይ ምእማን እዩ ዝበሃል ኣብ ዓድና። ሰባት ክርእዩ ኢና ንኣምን እንደሊ። ንሕና እውን እኮ ነገራት ክንርኢ ኢና ንደሊ። ክስቶ ከምዚ ገይሩ ተልናስ ከይረኣኹሞ ከመይ ገይረ ክኣምን? ወይ ከዓ ክልተ ሰለስተ ምስክር ክትረክብ ኣለካ ክትኣምን ወይ ክትቅበሎ ወይ ክንሰብ ክትዛረቦ እንድሕር ኮንካ። ስለዚ ንዓ ርአ ኢልዎ። ስለዚ ምስ መስከረሉስ ናብ ክርስቶስ ኣምፅዎ። ነቲ ዝረአ ክርስቶስ፣ ነቲ ዝድህሰስ ክርስቶስ፣ ነቲ ዝጠዓም ክርስቶስ። ኣሕዋተይ፣ ናብ ክርስቶስ ኣምፂእናዮስ ንክርስቶስ ከይረኸብዎ ክኸዱ ኣይኮነን እዮም። ትኽክል እንድሕር ኣምፂእናዮም ኮይና፣ ብትኽክል ክርስቶስ እንድሕር ናብ ክርስቶስ እንድሕር ኣቕሪብናዮም ኮይና፣ ብትኽክል በቲ ክርስቶስ ዝርከበሉ ጎደና እንድሕር ኣመላሊስናዮም ሲ፣ ክርስቶስ ኩሉ ግዜ ኣብቲ ጎደና ኣሎ። ስለዚ ንዑ ረኣዩ ክንብል ይግባኣና ኣብዚ ሎሚ ግዜ። እቲ ዝረአ ክርስቶስ ምስክር ከሎ ዮሃንስ ምሽ ከምዚ ኢሉ፣ እቲ ዝዳህሰስናዮ፣ ዝረምሰስናዮ፣ ዝጠዓምናዮ፣ ብኣዒንትና እውን ዝረኣናዮ እምበር ገለ ጽንጽዋይ ኣይኮነን ንጽሕፍ ዘለና። ካብ ሓሳብና ዶ ኣይኮነን ንዛረብ ዘለና? እንታይ ደኣ ዝተማቐርናዮ እዩ። ምስኡ ዝተመላለስና ሰባት ኢና። ፍቕሩ ዝጠዓምና ሰባት ኢና። ለውሃቱ ዝጠዓምና ሰባት ኢና። ምሕረቱ ዝበዝሓልና ሰባት ኢና ክብሉ ጀሚሮም። ኣሜን። እዚ ነገር እዚ እንዳሃለወና ግን ሓደ ሰብ ክነምፅእ ኣይክእልን። ቤትና ጥራይ ኣሎ። ካብ ሕጂ ንንዮ ንዑ ረኣዩ ክንብል ይግባኣና ኣሕዋተይ። ነቲ ዝረአ ጎይታ፣ ነቲ ጸዊዕካ ዝምልስ ጎይታ፣ ስለዚ ንክርስቶስ ዝረኸበ ሰብ ክምስክር እዩ ዝጅምር። ምልክቱ ሓደ ንሱ እዩ። ደገ ይወፅእ፣ ንዑ ረኣዩ እናበለ ይፅዋዕ። ኣሜን። ኣሜን። ስለዚ ኣብታ ቅድም ኢለ ዘንበብኳ መጀመርያ ወንጌል ዮሃንስ 6:39 40 ጎይታ ከዓ ይብሎም ኣሎ፣ ንወዲ ርእዩ ዝኣምን ብኡ ዝኣምን ዘበለ ናይ ዘለኣለም ህይወት ክረክብ እዩ። እንታይ ኢሉ? ንወዲ ርእዩ ብኡ ዝኣምን ዘበለ። ንክርስቶስ ርእዩሲ ብኡ ከዓ ዝኣምን፣ ብስሙ ከዓ ዝኣምን፣ ብኣኻልነቱ ከዓ ዝኣምን፣ ብኣምላኽነቱ ከዓ ዝኣምን ሰብሲ ናይ ዘለኣለም ህይወት ክረክብ ኢሉና። ትርእዩኒ ኣለኹም፣ ኣነ ኣብ ማእኸልኩም ኣለኹ፣ ብኣይ ጥራይ እመኑ፣ በቲ ግብሪ ኣይኮንኩም ትኣምኑ ይብሎም ኣሎ። ኣሜን። ስለዚ ጎይታ ኣብ ማእኸልና ይመላለስ እዩ። ጎይታ ኣብ ማእኸሎም ይመላለስ ነይሩ። ኣብቲ ዘበን እዚ ብፍላይ ሲ ብኣካሉ ኣብ ማእኸሎም ከሎ ዮሃንስ ክጅምር ከሎ ዝብለና ምሽ፣ ናብቶም ናቱ መፅን እቶም ናቱ ግን ኣይተቐበልዎ። እቶም ዝተቐበሉ ከም ውሉድ ኣምላኽ ክኸውን መሰል ሃቦም። እሱ ኣብ ዓለም ነበረ እዩ ዝብለና፣ ዓለም ግን ኣይፈለጠቶን። ንሱ ኣብ ማእኸሎም እዩ ነይሩ፣ ግን ኣይፈለጥዎን። ሕጂ ከዓ ኣብ ማእኸሎም ኣሎ፣ ግብርን ተኣምራትን ይገብር ኣሎ። ስጋብ ምዕራፍ 6 ንበፅሕ እኮ ብዙሕ ተኣምራት እዩ ገይሩ። ኣብ ምዕራፍ 6፣ ንሓሙሽተ ጎጎን ንክልተ ዓሳን ዝባረኸሉ ቦታ እዩ። ዋላ ሽዑ ክደልይዎ ከለዉ ሲ፣ ካብቲ ቦታ ለቂቑ ጸኒሕዎም ጎይታስ ክደልይዎ ከለዉስ፣ "ስለምንታይ ትደልዩ ኣለኹም? ከፈይጠኩም ኣለኹ። በሊዕኩም ስለ ዝጸገብኩም" እዮም ኢሎም። "ስለቲ ግብርታተይ ከማን ኣይኮንኩን ኣሚንኩም" ኢሎም። "እቲ ብስዕብኒ ዘለኹም" ኢሎም። ክነንብብ እቲ ቃል ኣምላኽ ምእንቲ ክተሓሓዘልና፣ ምዕራፍ 6 ፍቕዲ 25። ኣብ ስግር ባሕሪ ምስ ረኸብዎ ኸዓ፣ "ረቢ፣ መዓዝ ናብዚ መጻኻ?" በልዎ። የሱስ ድማ፣ "ትደልዩኒ ዘለኹምሲ እንጌራ ስለ ዝበላዕኹምን ዝጸገብኩምን ኢኹም እምበር፣ ተኣምራት ስለ ዝረኣኹም ከም ዘይኮንኩም ብሓቂ፣ ብሓቂ እብለኩም ኣለኹ" ኢልዎም። ቀጺሉ 27፣ "ወዲ ሰብ ንዕኡ ኣቦ ንሱ ኸዓ ኣምላኽ ሓቲሙ እዩ እሞ፣ እቲ ንሱ ዝህበኩም ናይ ዘለኣለም ህይወት ዝነብር ብልዒ እምበር፣ ነዚ ዝሓላፊ ብልዒ ኣይትግበሩ" ኢሉ መለሰሎም። ስለዚ ዝደልይዎ ዝነበሩ ተኣምራት ስለ ዝገበረ፣ ስለ ዝበልዑ፣ ስለ ዝጸገቡ እምበር ስለ ተኣምራት ዝብሉ ኣይኮኑን። እዚ ሲ ተኣምራት ገይሩ እንታይ ደኣ ኣለዎ እዩ ኢሎም ክምርምሩ ኣይኮኑን መጺኦም። እንታይ ደኣ በሊዖም ስለ ዝጸገቡ ሎማዓንቲ ከበልዑ። ትማሊ በሊዖም ጸጊቦም እዮም፣ ሎሚ ከኣ ተበልዑ። እዚ ሓላፊ ኢልዎም ነዚ። ነዚ ሓላፊ ነገር እዚ ንምንታይ ትደልይዎ ኣለኹም? ኣነ ግን እንጀራ ህይወት እየ። ንዓይ ድለዩኒ። እዩ ዝብል ዘሎ። ነቲ እንጀራ ህይወት ገዲፍኩምሲ፣ ነዚ ሎም መዓልቲ በሊዕኻ፣ ጽባሕ ኸኣ መሊሳ ከብድና እንጀራ ትብለናሲ ኣይትድለዩ። ኣሜን። ስለዚ ይብለና ኣሎ ጎይታ፣ እቲ ናይ ህይወት እንጀራ ኣነ እየ። ንዓይ ረኣዩ፣ ናባይ ምጹ፣ ኣባይ እመኑ፣ ኣባይ ተወከሉ፣ እንጀራ ህይወት ክትረኽቡ። እቲ ብኣይ ዝኣምን ሰብ ኣይጠምን እዩ፣ ኣይጸምእን ከኣ። ናይ ዘላለም ህይወት ከኣ ልዕሊ ኩሉ ኣለዎ። ኣብኡ ብጽእና ኣሎ ኣሕዋተይ፣ ኣብኡ ጽድቂ ኣሎ፣ ኣብኡ ምድሓን ኣሎ። ስለዚ ንዕኡ ረኣዩ ክንብል ይግባኣና እዩ። ነቲ ዝረኣናዮ ጎይታ ክነርእዮ ንሰባት ይግባኣና እዩ። ብዙሓት ንጎይታ ክርእይዎ ዝደልዩ ሰባት ነይሮም እዮም። ኣብ ዝሓለፈ ትምህርቲ ከምኡ ጠቒሰዮ ነይረ። ብዙሓት ሰብ ንጎይታና የሱስ ክርስቶስ ዝርእይዎ በቃ ገለ ተኣምራቱ ክርእዩ፣ ገለ ክፍትንዎ፣ ገለ ከዓ ፈውሲ ደልዮም ዝስዕብዎ ብዙሓት ነይሮም እዮም። እቶም ፈውሲ ዝደልዩ ፈውሲ ረኺቦም ይኸዱ። እቶም ምድሓን ዝደልዩ ምድሓን ረኽቡ ነይሮም። እቶም ክፍትኑ ዝደልዩ እውን መልሲ ተመሊስሎም ይኸዱ ነይሮም። ንጎይታ ክትርእዮ ኢልካ እንድሕር መጺእኻ፣ እቲ ዘድልየካ ሒዝካ ትኸይድ ትኽእል ኢኻ። ኩሉ ዘለዎ እዩ። ከይኣመንካ ዋላ ከለኻስ ይፍውሰካ። ኣብ ስሙ ከይተወከልካ ከለኻስ በቃ ንዓኻ ምሕረት ይገብረልካ፣ ፈውሲ ይገብረልካ። ሕጂ ኣሕዋተይ ንሕና ኸ ስለምንታይ ንጎይታ ስለ ጸገምና ዶ ንደሊ ኣለና? ሓዳርና ስለ ዝተኸሳኸዓልና ዶ ንደልዮ ንህሉ? ስለ ኣብ ምድሪ ስደት ብውሉድ ስለ ዘባረኸና ዶ ንደልዮ ንህሉ? ስለ ዲና ንስዕቦ ዘለና? ሓደ ሓደ ግዜ የዕሽወና እዩ። ስራሕ ክንረክብ ኢልና ወይ ናብ ጸሎት ንመላለስ ግዜ ብዙሕ ኣሎ እዩ። ሕማቕ ማለት ኣይኮነን። ግን መጀመርያ እንታይ እዩ ዝብለና? መንግስቲ ኣምላኽን ጽድቁን ድለዩ፣ እቲ ካልእ ኩሉ ክስዕበኩም እዩ ዝብለና። መጀመርያ እቲ ምድሓንና በብጽባሕ ክንፍጽም ይግብኣና። ድሕሪኡ ኸኣ እቲ ዝተረፈ። ኣሜን። ከምዞም ትማሊ ስለ ዝበልዑሎም እዩ ዝደልይዎ ዘለዉ፣ ከምኦም ክንከውን ፍቓድ ኣምላኽ ኣይኮነን እዩ። ሃሌሉያ። ምዕራፍ 4 ዮሃንስ ንዝክር ኢና። ጎይታ ብሰማርያ እናሓለፈ ከሎ ሓንቲ ተኣምር ገይሩ ነታ ሰበይቲ ረኺቡ። ኣብዚ በቲ ዝበላ እሳ፣ በቲ ጎይታና የሱስ ክርስቶስ ዝተዛረባ፣ ናይ ልባ ኩሉ ዝተዛረባስ ዓዲ ኣትያ ክትምስክር። እቲ ታሪኽ ኩሉ ስለ ንፈልጦ እየ ሰጊረ ዝዛረብ ዘለኹ። ዓዲ ኣትያ ንዑ ረኣዩ ኢላቶም። ናይ ልበይ ኩሉ ዝነገረኒ ሰብ ኢላ ብዙሓት ሰብ ዓዲማ፣ ብዙሓት ሰብ ጸዊዓ። ገና እኳ በዚ ሰብ ዘይኣመነትን ንሳ ንባዕላ። ግን በቲ ዝበላ ጥራይ ሰሚዓሲ ንብዙሓት ክትምስክር ጀሚራ። ንዑ ረኣዩ። እሱ እየ ክብል ጸኒሐ። ንዑ ረኣዩ። ክንደይ ደኣ ይጥዓምና ጸግኡ፣ ክንደይ ደኣ ይጥዓምና ምሕረቱ። ብስጋን መንፈስን ክንደይ ጽቡቕ ዘይገበረልና ጎይታ። እዛ መበለት እዚኣ እንታይ እያ ትብላ? ንዑ ረኣዩ። ናይ ልበይ ዝተዛረበኒ ክርስቶስ ደኣ ከይከውን፣ እቲ መሲሕ ደኣ ከይከውን ኢላ ዝጸውዐቶምሲ ብዙሓት ሰብ መጺኦም። ጥራይ መጺኦም ኣይኮኑን። ብቓሉን ምስ ሰምዕዎን በቲ ቃሉንሲ ብዙሓት ከኣ ኣመኑ እዩ ዝብለና። ኣዝዮም መስተውዓልቲ ሰባት እዮም ከማን መጺኦም። ስኢሎምሲ ኣይኮኑን ተቐቢሎሞ። በቲ ቃሉሲ ሰሚዖም፣ ኣስተውዒሎም፣ ተረዲኦምሲ ብጎይታ ብዙሓት ኣሚኖም። ብመን እዮም? በታ ሓንቲ ሰበይቲ ዝጸውዐቶም። በታ ሓንቲ ሰበይቲ ዝበለቶም እዮም ኣሚኖም መጺኦም። ብጽና እዩ እዚ ኣሕዋተይ። ብዙሕ በረኸት እዩ ዝቑጸረልና። ቃል ኣምላኽ ኣብ ገዛና ዲና ሰሚዕና፣ ብኣሕዋትና ዲና ሰሚዕና ናብ ጎይታ ክንመጽእ ከለና፣ ኣዝዩ ጎይታ ዝበሃል ዝብሎ። በዚ ቃል እዚ ኣሚኖም ዝመጹ ብዙሓት እዮም፣ ብዙሓት ከኣ ብስሙ ኣመኑ ይብለና ቃል ኣምላኽ። ኣሜን። ኣንብበለይ ፍረታ ጽሑፍ ኣብ ክንርዳእና ማለት ምዕራፍ 4 ዮሃንስ 29። 39። 29 ምስለኒ። ያ። 39። እዋ፣ ካብ 29 ኣንብበለይ ቅድም ምስለኒ። 29። ከምኡ ጽሒፈ ኣለኹ ኣብዚ። ክልተ ግዜ ጽሒፈ፣ 29፣ 39። ዝገበርክዎ ዘበለ ዝነግረኒ ሰብኣይ ንዑ ረኣዩ። ያ። እንድዒ ክርስቶስ ኮን ይኸውን በለቶም። ካብ ከተማ ወጺኦም ናብኡ መጹ። ስለዚ እታ እትምስክረሎም ዘላ ንዑ ረኣዩ ኢላ ትምስክረሎም ኣላ። እሳ እታ ኣርእስተይ ከኣ ዝብላ ዘለኹ ኣነ በቲ ዝሰምዐቶ፣ በቲ ዝረኣየቶ ናይ ጎይታ ኩሉ ነገር ዕላላ ኣዘራርብኡ እቲ ሓቂ ከኣ ገሊጽላ። ትብልዮ ዘለኺ ኩሉ መወዳእታ ኣለዎ ኢልዎ። ኣብቲ ምስጋድ የለ፣ ኣብቲ ምስጋድ የለ። ንመን ንሓደ ኣምላኽ ዝስገደሉ ግዜ በጺሑ ኣሎ ምስ በላ፣ ንስኻ ክርስቶስ ኢኻ ኢላ መስኪራ ኢላ ማለት ንዑ ረኣዩ ኢላቶ። ስለዚ እታ 39 ኣንብበለይ። ስለቲ እታ ሰበይቲ ዝገበርክዎ ዘበለ ነጊሩኒ ኢላ ዝመስከረቶ ቃል፣ ካብታ ከተማ እቲኣ ብዙሓት ሳምራውያን ብኡ ኣመኑ። ኣሜን። እቶም ሳምራውያን እውን ናብኡ መጺኦም ምሳታቶም ክቕመጥ ለመንዎ። ኣብኡ ኸኣ ክልተ መዓልቲ ወዓለ። ኣዝዮም ዝበዝሑ ድማ ስለ ቃሉ ኣመንዎ። ኣሜን። ነታ ሰበይቲ እውን ደጊምሲ ባዕላትና ደኣ ንሱ ብሓቂ ክርስቶስ መድሓኒ ዓለም ምዃኑ ሰሚዕናን ፈሊጥናን እምበር፣ ኣይ ብዘረባኽን ኢና ዝኣምን ዘለና ይብልዋ ነበሩ። ኣሜን። ጌታ ይባረካ። ስለዚ ስለ ቃሉ ኣሚኖም ብዙሓት ሰባት ባህ ከኣ ስለ ዝበሎምሲ ለሚኖሞ ክልተ መዓልቲ ምሳኦም ክውዕል። ኣብቲ ንክርስቶስ እንድሕር ረኺብካዮ፣ ኣብቲ ህላውነቱ እንድሕር ኣቲኻ፣ ኩሉ ግዜ ክትረኽቦ ኢኻ ትደሊ። ሓንቲ መዓልቲ ዋላ እኳ ተበኺሩካስ፣ ጨውጨው እዩ ዝብለካ። ምስ ረኸብዎሲ፣ በቃ፣ ክፍለዮም ኣይደለዩን እዞም ሰባት እዚኦም። ለሚኖም፣ በቃ፣ ምስኣቶም ኮፍ ክብል፣ ክምህሮም፣ ክምዕዶም፣ ናቱ ቃል ክሰምዑ። ኣሚኖሞ እንዲዮም፣ ልቦም እንዲዮም ከፊቶምሉ፣ ኣብ ልቦም እንዲ ኣትዩ። ሕያውነቱ፣ እቲ ለውሃቱሲ ይፈልጥዎ ድዮም ቅድሚኡ? ኣይፈልጥዎን እዮም። ሽሓን እኳ ርእዮሞ። ሰሚዖም መጺኦምሲ ርእዮሞስ ኣሚኖም። ወይ ብጽእና። ስለዚ ብዙሓት ከኣ ኣብኡ ኣመኑ ይብለና። ግን ከኣ ይብልዋ ነይሮም እታ ሰበይቲ፣ ዝኣምን ዘለና ኣይ ብዘረባኽን ንስኺ ዝመስከርክልና ኣይኮነን። የናእስዋ ኣይኮነን ዘለዉ ሓቂ ሓይሽ። ንክርስቶስ መጺኻ ንዓ ርእየልካ ርኢኻዮ። ርኢኻ ኣብ ልብኻ ተደይ እቲኻዮ፣ ንክርስቶስ ርኢኻ ከም ምርኣይ፣ ጽቡቅ ጌርካ ምርኣይ ተደይ ርኢኻዮ፣ ብዙሕ ነገር ንርኢ ኢና እኮ። በዚ ሪኣ ቢለ ናብ እንታ ቢለስ እንታይ ሪኤ ዋላ ኣይዝክሮን እየ። እንታይ ኣሎ በዚ ንፍርሓዊ ኣይዝክሮን። ጽቡቅ ጌራ ኣስተኪረ እንድሕር ግን እንታይ እንታይ ከም ዘሎ፣ እንታይ ተቐሚጡ ኣሎ፣ ብየን ኣሎ፣ እንታይ ኣሎ ይፈልጥ እየ። እዞም ሰባት እዚኦም ንዑ ራእያ ኢላቶም እምበር እንታይ ምዃኑ ኣይፈለጡን። መጺኦም ምስ ፈለጥዎ ግን ጽቡቅ ገይሮም እዮም ክፈልጥዎ ጀሚሮም ንክርስቶስ። ስለዚ እቲ ምርኣይሲ ምርኣይ ኖርማል ምርኣይ ኣይኮነን እዩ። ብዙሕ ነገር ንርኢ ኣለና፣ ፊልም ንርኢ ኢና፣ ገለገለ ሃሳስ ዝኽሪ ኣለና፣ ገሊኡ ግን ንርስዖ ኢና። ከምኡ ይኮንን ግን ሪኦም ንሳቶም። እቲ ምርኣይሲ ናይ ውሽጢ ምርኣይ እዮም ሪኦሞ፣ ብልቦም እዮም ሪኦሞ። ብዓይኒ ርኢኻ ኣብዚኣ ጽብቕቲ ፍዮሪ ክትርኢ ጸኒሕካስ፣ ካብኣ ጽብቕ እንድሕር ጽጌረዳ ርኢኻሲ፣ ነዚኣ ኣብዚ ዘላ ትርስዓ ኢኻ። ግዜያዊ ምርኣይ ኢኻ ትርኢ ዘለኻ። ንክርስቶስ ግን ናይ ልቢ ምርኣይ እዮም ሪኦሞ እዞም ሰባት እዚኦም፣ ካብ ልቢ ሪኦም ከኣ ኣብ ልቢ ኣእትዮም። ስለዚ ዝኣመንናስ ይብሉ ኣለዉ፣ ንዕኡ ብዓይንትና ስለ ዝረኣናዮ። ንሱ መድሓኒ ዓለም ምዃኑሲ ባዕልና ደኣ ፈለጥና ኢሎም። ስለዚ ኣሕዋተይ፣ ዋላ ኣብዚ ቤት ኣምላኽ እናተመላለስና ባዕልና ክርስቶስ መድሓኒ ዓለም ምዃኑ እንተደይ ፈሊጥና ትርጉም የብሉን። ናይ ሰብ ደቂ መዛሙርቲ ኮይና ኢና ንተርፍ። ናተይ ናይ ፍረ ሓወይ ደቂ መዛሙርቲ ኮይና ኢና ንተርፍ። ደቂ መዛሙርቲ ክንከውን ግን ናይ ጎይታ ክንከውን ኣለና። ኣሜን። ንጎይታ ክንፈልጦ ኣለና። ኣባጊዐይ ይፈልጣኒ እየን፣ ድምፀይ ከዓ ይሰምዓ እየን። መድሓኒ ምዃኑ ፈሊጦሞ፣ ኢትዮጵያ ትመጽእ እኳ እታ መድሃኔ ዓለም ትብል። ብሓቂ ክርስቶስ መድሓኒ ዓለም ምዃኑ ሰሚዕናን ፈሊጥናን እምበር ይብሉ ኣለዉ። ሰሚዕናን ፈሊጥናን። በእዛኖም ሰሚዖም፣ ብኣእምሮም ዓቒሮም ፈሊጦሞ፣ ኣብ ልቦም ከዓ ተቐቢሎሞ። ኣይ ብዘረባ ስለዚ መጺኡ ኣነ ንክርስቶስ ዘይርእዮ እንድሕር ኮይነ፣ ሓወይ ንክርስቶስ መጺኡ ዘይርእዮ እንድሕር ኮይኑ፣ ከምቲ ዝኾነ ምምልላስ ኢና፣ ገና ኣይደሓናን ኣለና። ንክርስቶስ ክንፈልጦ ኣለና። ንክርስቶስ ባዕልና ክንድህስሶ ኣለና። ናይ ሎሚ ጸገም ኮይኑ ዘሎ ተንኪፈዮ ጸኒሐ ንሱ እዩ። ኣብ ሰባት ኢና ተወኪልና፣ ንሰባት ኢና ኣሚንና ንመጽና። ደቂ መዛሙርቲ ናይ ሓደ ሰብ ኢና፣ ናይቲ ኣገልጋሊ ኢና፣ ወይ ናይቲ ፓስተር ኢና፣ ወይ ናይቲ ሃዋርያ ኢና። እሱ ናብ ዝኸዶ ከዓ ንኸይድ። ካብ ቃል ኣምላኽ ወጻእ እናገበረ ከሎስ ክንዲ ዓገብ ተብሎሲ ደድሕሪኡ ኢኻ ትኸይድ። ንክርስቶስ ኣይፈለጥዎን እዞም ሰባት እዚኦም። ብልክዕ ኣይፈለጥዎን ይብሉ ክኾኑ ፈሊጥናዮም። መለሳ ብላ እዛ ማሕበር እዚኣ እንተ ካልእ ማሕበርን። ኣብዛ ማሕበር እዚኣ ክርስቶስ ተፈሊጥካዮ፣ ክርስቶስ ኣብዚ ማሕበር እዚ ኣሎ። ኣሜን። ላዕልን ታሕትን ዘብለካ የለን። ግን ኣይፈለጥዎን፣ ኣይረኸብዎን። እቲ ጸዊዑ ዘምጽኦም ወይ እቲ ማሕበር ዝጸንሐ መራሒ ኮይኑ፣ እሱ እዩ ክርስቶስ ኮይኑ ዝረኣዮም ዘሎ። ስለዚ ንክርስቶስ ምፍላጥ የድልየና እዩ። ናብትን ናብትን ከይንልመታ ንክርስቶስ ምፍላጥ የድልየና እዩ። ብዝመጻናዮ ስኢልና ኣይንኺድ፣ ንዕኡ ንፍለጦ። እዮብ ከምዚ ኢሉ ምዕራፍ 42:5 ኣንብበለይ ፍረ ሓወይ። መጽሓፍ እዮብ 42 ፍቕዲ 5። ብሰማዒት እዝኒ ብዛዕባኻ ሰሚዐ ነይረ፣ ሕጂ ግና ዓይነይ ርእያትካ። ኣሜን። ወንጌል ኣይረአን እዩ፣ ይስማዕ እዩ። ክርስቶስ ግን ይረአ እዩ። ኣሜን። ይድህሰስ እዩ። ወንጌል ሰሚዕና ኢና ንመጽእ። መጺና ግን ዓይንና ተደሪእና ንክርስቶስ ወዲኡ ክንፈልጦ ኣለና፣ ክንርእዮ ኣለና፣ ክንድህስሶ ኣለና። ኣብታ መንግስቱ ኣድማዕቲ ንኸውን ንክርስቶስ ምስ ንፈልጦ ጥራይ እዩ። ስለዚ እዮብ ጻድቕ እዩ እኮ። ኣብ ኩሉ ዝገብሮ ነበረ ሓንቲ ኣበሳ ኣይረኸበሉን እግዚኣብሔር ኣምላኽ። ግን ክዛረቦ ምስ ጀመረ ሲ እግዚኣብሔር ገሪምዎ። እዝነይ እየ ዝሰምዕ ነይረ እምበር ሕጂ እየ ዝፈልጠካ ዘለኹ ኢሉ። ብትኽክል ዝፈልጠካ ዘለኹ እግዚኣብሔርስ ሕጂ እየ። ብሰማዒ እዝኒ ጥራይ ዝሰምዕ ነይረ። ወንጌል ብእዝንና ጥራይ ኢና ንሰምዖ። ምስ ደሓንና፣ ምስ መጸና ናብ ክርስቶስ ግን ብዓይንትና ንሪኦ። ኣሜን። ኣሜን። ሃሌሉያ። ስለዚ ንዑ ረኣዩ ክንብል ከለና መጀመርያ ንሕና ክንርኢ ይግባኣና። ንሕና ክንፈልጦ ይግባኣና። ናብ መን ኢና ንዑ ረኣዩ ንብል ዘለና? እቲ ዝረአ ጎይታ። ኣሜን። እቲ ዝድህሰስ ጎይታ። ሃሌሉያ። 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 ኢየሱስ ክርስቶስ ጎይታ እዩ። ሃሌሉያ። እስኪ በዚ ነገር እዚ ክንጽሊ ኢና። ሃሌሉያ። እስኪ በዚ ነገር